صنوع نق زي بال حبو هزبوز سنق أتقرالي تقراي تا تقراي سي انت ايز بالعالم دور هو يا قلدن يروناي إيرترا كوميدي I think رسيعي اللي خطودي شمو بتعامل زفوتو كوميديانيو عالم دور هو يا نقاليو انت ايتو دقلو نقاليو قاع خمزي تقبرو اللزبل نقاليو مقاقحون نقاليو قاع نايدرو تايز بالقلقل تودقلو مالتي إلو خمزولو تا تقرايسي قال يوم زم صنعات تريوم زلخا يخفى أيوم يقطنوا حلال يمثلوا مناسي يوم تقادل تتقراي يوم ببخباوي يوم مس جبار تقراي تحبابيرهم نايتو جبارنا نايتو حرستاينا اتوت مهرتي اكبو زلو زمرور زلو تقادل تتقراي يخم تري زلهم زيو شرارو يبايزوي أب شرارو خباب زلو سراوي تقراي أب شرارو زلو طرحته يكون ببخباويو تقراوي زلو زلو تقرالاي تقراي اتو تقرالاي اتو TDF يزول زلو زي قبر الله كم سري وزلو مهرتي قبار تقراي يمز امرور زلو زيوم دا دقاقمنا ندار أنا يوم دامس قلنا يوم كن كيدينا مرداتاتنا خنقرب كلنا قدم مجمارنا قن حزون نسراوي تقراي بلبي أمسقون لي ككاب زلهم مخونكم صنع تقرالاي سلو زلو تقرالاي تقراي سلو زلو طرح إيو صلاقي حاسس زي بلان تقراي حاسس انت بلاون عافنچو إلو زمول سزلو تقرالاي تقراي سلو زلو منم ترطر يبولو أو قوني تقرالاي تقراي تأوزو المريحنة هزبن انتهاليو تقراي كم زي تنكا منم ترطر يبولون سمعوا لي زي بريه فانتاي بهاد رجمنت حمش كوميساريا الرخا رجمنت حمش كوميسار ያው አውዝ መጽና ያዘለና ህዝብና ክንሕግዝ ህዝብና ኮይኖም ስድራ ስዋዓት ኣብቲ ምስቲ ኩነታት ዘሎ ወቅታዊ ኩነታት ኣስተዋጽኦና ክንገብር ስድራ ስዋዓት ጎንኹም ኣለና ንሕና እንዳሃለና ይከፋእኩም ንሕና እንዳሃለና ኣይትጽጎምን ኢልና ዓቕምና ብዝፈቀዶ እንዳሓገዝና ንርከብ እንዳሓገዝና እውን መጽና ኢና ንቐጻሉ እውን ኣብ ጎንኹም ከም ዘለና ቃል ናኣቱ زهدلنا حاجات كعا وصارون حاجزنا انقصلينا يدفق تقرالاي تقراي خنريو مين عند قصلنا خالتون سلازلو تقرالاي تقرايس نتم سدراس وقت او غنخم لنا يبل صباح ديا دحر صباح خنحلف ينفلطن كم زولو جون مريد تقرالاي تقرايس صباح ديا خحلف دحر صباح يفلطن انا بهيوت اندهالو ግን تقرايتن كاني لزوصي نحنا اندهالناس ايخفاكم يبلو نتحزب تقلبيطو تقرالاي تهزبون نحنا اندهالنا فتصم سراويتنا يبتنن سراويتنا يخفون زبل هزب خم زلنا نفلطينا اتمرحنتون كم خبلينا ندلي انا وزيو مسميكي ياو امنتنا فلطيو ددبيت ميديا اندهالوت نحنا وندهالنا حتى تقرالاي تقراي زي قربه ايترفن هزبنا حيزنا قعه تقرالاي تقراي دليتو خغبرلو دليتو خبل كلهو اتات تغبو تغبرلو فتصم ليتن معلتن أو أنت يبلنا عيننا سلم أنت يبلنا خنا حتى تينا إلى عبزي أنا هاللخو أبد دبابي نتجرى لا يتجراي كل جزء خم النجورة ما يتحدش يكونن قال كنا أتمون إحنا حتى خنا حتى تينا تسند اللي بإيدنا نا يتجرى التزوجه ذا سند زي أحزنا نتجرى لا يتجراي زيادة الجورة اللو زيادة اللي علمكم زيادة سرح دالنا خنا حتى كل جزء قالنا أتنا إنا خنكيد بوتودغز نيو ግን ክለምጹ ሆልዮም አና አንተ የፈላላይ እንዳር አሁን የረሚኪ ሰበር ዜና ለናዩ ናውኹን ከዲና ግን ቆርበቶም ክለምጹ ሆልዮም ተምሸፊትና ለና ዙሉ ዘለው ከዳኖም ከሐጽቡ ከጽሪዩ ሽቶ ተነሳኒሶም ከሆዲ ሆልዮም ተምደገለና ዙሉ ዘለው ሸፊትና ዙሉ ዘለው ከም ተገራላይ ትግራይ ውሽጦም ንጹህ ክኸውን ገነ ይኸለ ቀጠንቲዮም ትሪዮም ዘለኻ ሒለል ዝመስልዮም زمنا أسيزيهم تقرأ تقرأي انتاي كم زمثل انتاي كم زولع انتاي كم قدلو انتاي كم زركب النفلطينا صباح جن تندلي تقرأي عبنها نصلى امانوني نحنا اسكعزها لنا تولدون كم تحسز ولا زلخ غيرنا اسكعزها نصنايو نتقرأ زي تكون تايفم مانم ترى سوي رقصانيو بوزيو خنكيدينا خبلي نافت سبر زينا خاطيه تاسبرنا ملا حزب تግራይ ዝሓታ ዝነበረ ተሓታትነት ይረጋገጽ ሕጊ ይውጻእ ተሓታትነት እስካዕ ዘይተረጋገጸ ናይ ውሽጢ ነቐዝ ናይ ውሽጢ ባንዳ
ካፍቶም ናይ ደገ ጸላእቲ ኣፎም ከፊቶም ክወልዑና ተዳልዮም ዝኔው ሓራግጽ ንላዕሊ ንትግራይ ክዕንዋ ይኽእል እሞ ኣብ ውሽጢ ዝኸይድ ዘሎ ናይ ባንዳነት ስራሕ ባንዳ ማለት ካልእ ተኣምር የብሉን ከምኡ ይትወሉ ይብሉ እዮም ባንዳ ማለት ጸረ ህዝቢ ማለት ባንዳ ማለት ረብሓ ህዝቢ ሸይጥ ማለት ባንዳ ማለት ምጸላእ ዝወግን ማለት ስለዚ ምጸላእ ዝወገነ ኣብ ውሽጥኻ ክህሉ ከሎ ከዓ ንፋስ ምእተው መስኮት ዝኸፍት እዩ በዚእቶ በዚ ውፃእ ኢሉ ዝሕብር እዩ ኦፒ ኮይኑ ዘትኩስ ማለት ናይ ሓሳብ ኣስተኳሽ ናይ ካልእ ኣስተኳሽ እናበሉ ከም ዝገልጽዎም ማለት እዚኦም ዘትኩሱ ኦፒታት ኮይኖም ናይ ግዕዘ ኦፒ ኮይኖም ዘገልግሉ እዮም ስለዚ ሰበርና ዳ እንታይ እዩ ተሓታትነት ተጀሚሩሎ እዩ ተሓታትነት ተጀሚሩሎ ኣብ ፖሊስ ዘይኮነ ተዛብዐ ሓበሬታ ዝሕልፉ ምጸላኢ ዝወገኑ ምጸላእ ወጊኖም ተሓታትነት ይፍጸምን ኢሎም ኣኼባ ረጊጾም ዝወፁ ነይሮም እዮም እስካዕ ድሓር ንሓቶ ዝነበርና እዩ ፖሊስ ትግራይ ፈትሹ ንብሎም ነርና ኢና መፍታሽ ምጅማሩ ካብ ኩሉን ላዕሊ ንኩሉ ተሓታትነት ከረጋግጽ ዝኽእል ሰነድ ዴቨሎፕድ ምዃኑ እቲ ዓብዪ ሰበር ዜና ክኾን ይኽእል እዩ ንህዝቢ ትግራይ ኢልና ኢና ሰበር ኢልና ኢና ተሓታትነት ተጀሚሩሎ እከለይ ንብልን ሕዚ ተሓታትነት ተጀሚሩሎ ክብል ከለኹ እቲ ተሓታትነት ኣድላይ ምንባሩ ዘሪኦኩም ከዓስ ተጀሚሩሎ ምስ ሰምዑስ ጉያ ህድማ ኮይኑ ናበይ ናብቱ ምእከብ ወንጀለኛታት እዩ ናብ ኣህድማ ጀሚሮም ኣሎ ስለዚ ተሓታትነት ተጀሚሩ ክንብል ከለና ለማዓንቲ ዛ ዜና እዚኣ ምስ ሓለፈት ርግፀኛ እየ ታይበለበለን ሚኪ ከይዶም ክሓድሩ እዮም ወሰና ወሰን ክነጽንዕኒና ንሕና እውን ዝኸይድ ግን ዋላ ይብዛሕ ይንኣስ ብዘየግድስ ትግራይ ገዲፉ ዝሃድም ተሓታትነት ክረጋገጽ ምስተባህለ ትግራይ ገዲፉ ዝሃድም እንተሃልዩ ልክዕ ከምቲ ካብ ሽረ ዝኸደ መሬትን ካዳስተርን ሓላፍ ዝነበረ ከምልጥ የምልጥን ክንሪኦ ኢና ተምሊጡ እውን መን ከም ዝሕተተሉ መን ከም ዘውፅኦ ስለ ዝፍለጥ ክሕተቱላ እዮምቶም ዘውፅዎን tom ስካዕ ሕዚ ዝደዋወልዎ ዘለውን ንሕዞ ስለ ዘለና ካልኦት እውን ግን ተሓታትነት ክረጋገጽ ምስተባህለ ናበይ ይኻድም ናፍታ ምእከቢት ወንጀለኛታት ህዝቢ ትግራይ እዚኣ እንተፈሊጥዋ ዋላ ውሑድ ይኹን 80 ን20 እንተዝኸውን እውን ኣፍታ ትኽክል ዝረገጸ ሰብ ኣፍቲ ህዝባዊ መስመር ዝረገጸ ሰብ ከም ዝስዕር ናይ ትማሊ ታሪኽና እዩ ናይ ሎሚ እውን ታሪኽና እዩ ጸላእትና መወልዑና እኮ ሓይኾም ንእሽትለን ዓጽሚ ከይትተርፍ ተረፍቲታን ትፍ ዝብላ ከይትተርፍ ኢሎም መዋሓጡና ፍጹም መሃላልምና ክንጠፍእ ንምንታይ እዮም ከምኡ ዘይገብሩ ጽኑዕ ህዝቢ ነቕ ዘይብል ህዝቢ ስለ ዘሎ እዩ ንምንታይ ዳይና ሙሕምስምስ እስካዕ ሕዚ ተሓታትነት ክገብሩ ጽኒሖሞ ትማሊ ዘይመገበርዎ ዝኹሉ ባንዳ ክእረም እንደነይሩ ትማሊ ሰነፋት ስለ ዘለውና እዩ ነገር ግን ካፍቶም ሰነፋት ቶም ንፉዓት ስለ ዝበዝሑ ተስንፍና ዝተወሰነ እንተዕንቀፈውን ምምጽኦ ይተረፈን ተሓታትነት ምምጽኦ ይተረፈን ተሓታትነት ተጀሚሩሎ ዝብሊቱ ናይ መጀመርያ ነጥብና ኣነ ክምለስ ኣነ ተንቲ ነቕርብ ካብ ዝብለካ ኣቕምጥ እሞ ናይ ባዕልኻ መረዳእታ እውን ስለ ዘለካ ሚኪ ድሕሪ ኣነ ክምለስ ቅድሚ ምቕራብካ ግን እዚኣ ደኽጋብ ዘ زينات كسو استوعلغ نبلان تግራይ መጀመሪያ ኢለ ቀጽል ሚኪ ግረብ ሞሻይ ተጋቢዝና ለና ወይ ቡና አይተረሳ ታንክ ዩ ተጀምሮ ለጋብዣ አቤል ነጋሲ ታንክ ዩ አዋ ታንክ ዩ ቨሪ ማች እሺ ቀጽል ተንዝበልካየንሲ ካሊ ምስተሰበር ዜና ዝኸይድውን ድሕሪዛ ሒዘም ጽሓያ ዝነኻ ንቕጽለሎ እዩ ጸላእኸ ከመይሉ ፈረኽ ረኺብለሎ ከመይሉ ይሃድመሎ ኣብ ሓደ ቦታ እንታይ ኣሎ ክንወጽኦ ኢና ነቲ ተሓታትነት ኣብ ተግባር ንኽውዕል ቅድሚ ሕዚ ገይረዮ ዘይፈልጥ ሎማዓንቲ ግን ሓደ ሰብ ከምስግን እየ መጀመርታ ኣብዚ ኣብ ምዝያ ትኸይድ ማለት እዩ ሓደ ሰብ ናይ በረኻ ሽሙ ደይሐይሽ ናይ ሒዚ ዘለዎ ስራሕ ሜጀር ጀነራል እዩ ተጋዳላይ ኣሎ ተጋዳላይ ወሎ ንስታት ይፈትዎን ተናይ ካልእ ሽሙ ያ هو ተጋዳላይ ክበሃል ነው ዝደልዩ ግን ድሓን ኣነ በቲ ጅግንነቱ በተዓቅሙ ስለ ሜጀር ጀነራል ስለ ዝኾነ ጀነራላትና ካነየ እንታይ ዓይነት ናይ ቃልሲ ትግራይ ኣስተዋጽኦ ገይሮም ንተሓድሽ ወለዶ ኣብ ዝለዓለ ደረጃ ዘብጽሕዎ ብሓፂር ግዜ ማለት እዩ ንሶም ግን ብዙሕ ዓመታት ላዕላይ ታሕታይ ኢሎም ጎቦታትን
رواتاتن ناي تግራይ ናይ አምሓራ ተቃሊሶም ንደርግ ዝሰዓሩ ሜጀር ጀነራል ገብረ ያው ደሃና ይቦሽም ንህን ይግን ይጽንሐለይ ናይ በረኻ ሽሙውን ይሄው እዩ ግን ኣብ ሰዓት እዚው ናይ ትግራይ ፖሊስ ኮሚሽነር ኮይኑ ዝሰርሑ ዘሎ ጅግና ከምስግን ይደሊ ምክንያቱ ምስተሰበር ዜና ምጽናኒ ናታይ መስለካ ኣነ ደስ ዝበለኒ ማለት እዩ ኣብዚ ክልተ ሰለስተ መዓልቲ ውሽጢ እዚው ዝተካየደ ኣብ ፖሊስ ትግራይ ገምጋማትን ምርዳእን ዘሎ ጸላእትና ተጋሩ ልኢኾም ኣብ ትግራይ ራዕዲ እናፈጠሩልና ጸንሑ ሜጀር ጀነራል ገብረ ሓውና ኣያና እንተይልና ካውካ ብዙሕ ብዕድመ ክነዕብየካ ይንደልን ምክንያቱ ብዙሕ ግዜ ክነብረልና ሓቂ ኣነ ብጣዕሚ ደስ ኢልና ሃይለ ሓወይ ቀሊል ነገር ኣነ ነዊሕ ከግልግል ስለትደልዩ እሺ ነዊሕ ግዜ ከግልግል ስለትደልዩ እዩ ምክንያቱ ብልብ ብጣዕሚ ማለት ብታሕጓስ ነቢዕ ብህይወተይ ማለት ኣብ ኩናት ነቢዕሉ ዝነበርኩ ሒዚ ግን ብታሕጓስ ነቢዕ የለም ማለት ምክንያቱ ከምዚኦም ዝመሰሉ ኢና ንደልፍ ኣብቲ ባይታ ስለዚ ኣስተውዕል ህዝቢ ትግራይ መስተውዓላ ኢኻ እንታይ እዩ ናይ ጸላእትና ኣዋፋፍራ እንታይ እዩ እንተይልና ግልጽ እዩ ትግራይ ንምፍራስ ባንዳታት ምብዛሕ እዩ እዚ ከይኸውን ግን ስጉምቲ ንምንታይ እዩ ዘይውሰድ እናተባሃለ ዝጸንሐ ቃል ብቃል እዚ ኣነ ባዕላይ ሓላፍነት ዝወስደሉ ኣብቲ ሓደ ዲስከሽን ተገብረ ድሕሪ ሒዚ ኣብ ትግራይ ለኽበስበስ እናበልካ ኣብ ፖሊስ ኣብ ዝኾነ ኣብ ጸጥታ ይኹን ኣብ ዝኾነ ቦታ ምስ ጸላእቲ እናተረኸብካ ኣብ መቐለ ኣብ ትግራይ ኮይንካ ከተገልግል ንትግራይ ንህዝቢ ትግራይ ስለ ዘይትኽእል ቦታኻ ፍለጥ ተባሂሉ ቦታኻ ፍለጥ ፖሊስ ትግራይ ኮይንካ ንትግራይ ከተገልግል ምሒልካ ኢኻ ስለዚ ቃልካ ኣተግብር ምስ ብልጽግና ልኡኻት ምስ ጸላእትና ንትግራይ ከፍርሱ ዝሰርሑ ዘለዉ ውሽጣውሽጢ ክትስለፍ ክትርከብ እንድሕር ኮይንካ ግን ቦታኻ ኣይኮነን ስለዚ ፈሊጥናካ ኣይና እውን እዩ ፈልጠኩም ኣለና ኢና መን ምዃንኩም ኣጻሪና ኢና ገምጋም እውን ተካየደሉ ፈረኽረኽ ትብል ዘላ ከምዚ ክብል ይደሊ ናይ ስምረት ልኡኻት ከመይ ገይሮም መሓውር ኣብ ፖሊስ ትግራይ ኣብ ሰራዊት ትግራይ ኣብቲ ህዝብና ህዝቢ ትግራይ ኣብቲ ሓደ ውድባት እውን ዘርጊሖም ብዙሕ ነገራት ዝሕን ግን ኢልካ ዓርሲ ብዓርስና በቃ ምጭፍጫፍ ዓርሲ ብዓርስና ምትእማን ከይህሉ ትግራይ ስርዓት ከም ዘይትፈልጥ ገይሮም እናሰርሑ ዝጸንሑ እዚ እዩ ሒዚ ኣብ ትግራይ ስጉምቲ ንኽውሰድ ብሕጊ ማለት እዩ ብስነ ስርዓት ውስን ዝኾነ ከይድታት ተኻይዱ ዘሎ እዚ ካነ ብትናይ ኮሚሽነር ዝለኩም ዘለኹ እዛ ነትወርክ ኣስተኻኺለ ለምና ግን ይቅርታ ጎርለ ሒዛት ንሪእያ ኣለኹ እየ ምስ ይቅርታ ሒዚ ትህድማ እንታይ የጋጢሙ ኣብዚ ሰዓት እዚ እንታይ ኢልና ናይ ሽዋይነሽ ዝበልካያ ሽም ተመችያት እንድያታ ስምረት ኢሎም ሽም ኣውፅኦምላ ዝኔው ስምረት ናይ ብልጽግና ልእኽቲ ኮይና ኣብ ትግራይ ሓድነት ናይ ተጋሩ እናዘረገት ራዕድታት ንክፍጠር ኣብ መቐለ ናይ ራዕዲ ዝፈጥር ኣብቲ ህዝብና ክዝርግሑ ጽሑፋት ብለይቲ ተዘጋጀው 40 ዝኾኑ ሰባት ነይሩ ሓደ ዓዲ ሓቂ ዝበሃል ኣከባቢ ኣብ መቐለ ካልኣይ ቀዳማይ ወያነ ሳልሳይ ቀበሌ 15 ኣብ ኩሓ ኣከባቢ ማለት እዩ ኣብ ናይ ቀንዲ ታክሲ መራኸቢ ዘላ እውን ብናይ ኩሓ ኣከባቢ ኣብዚአን ቀንዲ ታርጌት ኣውፅኦም ኣከባቢ 40 ዝኾኑ ተዋፊሮም ነቲ ህዝቢ ራዕዲ ዝፈጥር ጽሑፋት ክዝርግሑ እቲ ጅግና ፖሊስ ኮሚሽነር
ገብረ ጀነራል ሜጀር ጀነራል ዝወርክዎ ተጋዳላይ ጅግና ትማሊ እውን ኣብ ግንባር ወፅኡ ንመንእሰይ ትግራይ ኣብ ጎኑ ኮይኑ ተጋዳላይ ከምቶም ኩሎም ጀጋኑና ሒዚ ግን ብስርዓት ናይ ትግራይ ንህዝብና ክንሕሎ ኣለና ኢሉ ዝወሰኖ ንዚኣቶም እናተኸታተልዎም ፀንሑ ስርሖም እቲ ልኡኽ ናይ ብልፅግና ራዕዲ ክፍጠር ኣብ ህዝቢ መቐለ ኣብ ህዝቢ ትግራይ ተቐንዲ ዓይኒ ናይ ትግራይ ከተማ መቐለና ተወሰኑ ምትሓዝ ምስ ተጀመረ ሰንስርሖም ዘይተገበርዎ ናብ ራዕዲ ናብ ህድማ ናበይ ናብቲ ናይ ሸፋቱ መሬት ማለት እዩ ምህዳም ጀሚሮም ኣለዉ ተተሓዝዎም እውን ኣለዉ እዮም ስለዚዩ ብዕላዊ ክንብለሉ ዝግበአና ግን ኣብ ትግራይ ይርደአኒ እዩ ካብ ላዕሊ ናብ ታሕቲ ወሪዱ ፍቃድ ተዋሂብዎ ናብ ሚድያ ዝወፅእ እንታይ እዩ ገለገለ ስለ ዘላታ ናይ ልምዲ ናይ ቀደም እዞም ጀጋንና ንሕና ኣብዚዩ ድሕሪ ሒዚ በቲ ዘመን ዝነይናዮ ነቲ ቃልስና ነቲ ህዝብና ራዕዲ ዘይፈጥር ነቲ ቃልስና ግን ነጠናኺሩ ብደንቢ እዞም ባንዳታት እዚኣቶም ለክዒልካ ኢኻ ባንዳ ይተወልዎም እውን ይበሃል እዩ ምስ ፀላእ ኮይኑ ንህዝብካ ራዕዲ ዝፈጥር ህዝብካ ሰላም ከይረክብ መሬቱ ብስነ ስርዓት ናብ ዓዲ ከይምለስ ኮነ ኢሎም ዝሰርሑ ዘለው ባንዳ ኣይኮነን ዝግብኦም ካብኡ ንላዕሊ ሽሙ እንተልዩ እውንስ ትህቦም ኢኻ ስለዚዩ እዚዩ መሰረታዊ ዓብዪ ኣብ ትግራይ ደስ ዝብል ነገር ጥራይ ዘይኮነስ ድሕሪ ሒዝስ ዝሸፈተ ባንዳ ዝኾነ ናብ ትግራይ ኮሚሌቱ እናኣተወ እናወፀ 40 ስኢ ሰልጢኖም ብናይ ብልፅግና ቅርሺ ብናይ ስምረት ኔትወርክ ኣመዓራርዮም ተዋፊሮምስ ራዕዲ ንክፈጥሩ ተዘጋጅዮም ዝነበሩ እዮም እዘን ትንትን ቦታ ፈንሕድሕደን ስኢ ከመይ ጌርና ኢና ኸ ማለት ብጥንቆላ ኣይኮነን ነውፅኦ ዘለና ሓበሬታ እዚ ስኢ ስኢልካ ብግምት ኣይኮነን ቀንዲ ታርጌት ዝገበርዎን ግን ንምንታይ እዩ እንተኮይኑ ብብዝሓተ ኣበየበየ ከባቢ ሰብ ይከብ መሬት ምስ ወግሐ ቀትሪ ምስ ኮነ ኢንፎርሜሽን ተለይሉ ትኡ ዘሎ ማሕበረሰብ ከምዚ እንሄሉ ናብ ማሕበራዊ ሚድያ እውን ክዝርግሕ ተዓሚ ዘለዎ ከባቢታት ኣበየበይ ተባሂሉ መፅናዕቲ ገይሮም እዮም እዚኣቶም እዚ መጨረሻ ግን እቲ ፅቡቕነቱ ውሕልል ዝኾነ መሪሕነት ኣብ ትግራይ ነይሩና እዩ ነዚ ከፍርሱ ኣብ ውሽጥና ኮይኖም ናይ ብልፅግና ልእኻት ኮይኖም ብዙሕ ነገር መስዋዕት ዘኽፈልና ንጌታቸው ንፃድቃን ግን ስምረት ትበሃል ፓርቲ ናይ ብልፅግና ኣብ 4 ኪሎ ዘላ መቐለ መፅያ ራዕዲ ትፈጥር ግን ክንደይ ትኽእል ግን እዚዩ ዓብዪ ንህዝቢ ትግራይ ኣዶ ትግራይ በተለይ ማለት እዩ ብውላዳ ክትኮርዕ ብውላዳ ካነይአ ተኣምር ክትርኢ ትግራይ ናበይ ዝሐሸ መገዲ ከም ንኸይድ ኣብቲ ቀፂሉ ዝኒሄ ማለት ብዙሕ እዩ ዘሎ ሃይለ ሓወይ ኣነ ናይ ሎማዓንቲ ተወሳኽታት መዓት እንዮም ዘለውኒ እቲ ናይ መቐለ እንዳሃለና ግን ናብ ደቡብ ክንቅፅለሉ ኢና ንስኻ ግን ኣብዚ እውን እተን ታናሃተይ ኣብኣያት ኣትኩረተ እታ ናይ ሎማዓንቲ ምስገናይ ሓደ ንሜጀር ጀነራል ገብረ ኣለኹ ቀፂለ ግን እቲ ፖሊስ ትግራይ ንባዕሉ መብዛሕትኡ ግዜ ንወቅስ እንዲና ፖሊስ ትግራይ ሲ ምስቲ ህዝቢ እውን እምነት እናፈጠረ ምስ መሪሕነቱ እውን እምነት እናፈጠረ ዝሰርሖ ዘሎ ስራሕቲ ኣብዚ ኢና ንሕና ሒዚ ኣነ ባዕለይ ከም ሓደ ትግራዋይ ምስገና እየ ዘቕርብ ሓቂ ንምዝራብ ኣብዚ ትሳተፉ ዘለኹም ተጋሩ ኣብ ጎኒ ሰራዊት ትግራይ ኣብ ጎኒ ፖሊስ ትግራይ መሪሕነትና ተመዓራርዩ ተሓታትነት ክህሉ ከም ዘለዎ ግን እቲ ህዝቢ እውን ተሳታፊ ናይዚ ንብሎ ዘለና ትካልና እዞም ኣሕዋትና እዚኣቶም ዘናሓትና እውን ዘላ ደቂ ኣንስትዮ እውን ጀጋኑ ንሳተን እውን ዋዕሮታትና ጀጋኑ እየን ስለዚ ፖሊስ ትግራይ ክንብል ከለና ናይ ወዲ ተባዕታይ ሽም ስለ ዝፀዋዕኹ ብደቂ ተባዕትዮ ጥራይ ኣይኮነን ጅግንነት ናይ ተጋሩ ተነዶታትና ክንብል ከለና እውን ኣዶታትና እውን ከላሽ ሒዘን ድሽካ ሒዘን ንፀላኢ ዘንበርክኻን ሓመኽሺ ዝቀየራ ታንክታት ናይ ፀላእትና እየንና እዚ ሓፈሻዊ ግን ንህዝቢ ትግራይ ዓብዪ ምስጋና ኣለኒ ምስ ፖሊስ ትግራይ ምስ ፖሊስ መቐለ በተለይ ፖሊስ ኮሚሽነር ሰሪሕዎ ዘሎ ተኣምራዊ ዝኾነ መገድታት ያው ኣነ ደስታይ ማለትስ ከይሓድረሉ ድሓን ካሊእ እውን ኣይውዕለሉ ብትግራይ ንጎ ስለ ዝኾነ ብዘለኽዎ ምሸት ስለ ዝኾነ እየ ካሊእ ሓበሬታት እውን ኣለና እዩ ክንቅፅለሉ ኢና ንሃይለ ሓወይ እዚ ይመስል ናይ ከተማ መቐለ ምዕሩይ ዝኾነ ፀጥታን ምዕሩይ ዝኾነ ካይዳ ናይ ስጉምቲ ምኻድ ከመይ ይመዓራረ ከም ዘሎ ናይ ሓደ ካልኦት ፀገማት ዝነበሩና እውን ስጉምቲ ክንብል ከለና ብስርዓትና ብስርዓት ዝዳነ ናይ ፖሊስ ስራሕትን ናይ ፀጥታ ሰራዊት እውን ዝመዓራሩ ነገራት ኣለዉ እዮም ኣብ ፀጥታና
ካብ 45 ዘርአና እዮም 3-4 መዓልቲ ውሽጢ ኣብ ዓዲግራት ኣብ ካሊእ ቅድሚ ሕዚ እውን ኣጋጢሙና ዝነበረ እዚ እውን ይፃረለ እዩ ናብኣቶም ልኡኻት ኮይኖም እቲ ነገር እዚኡ ከወዓውዑን ንፀላእትና መስሐቅን ፕሮፓጋንዳ መስርሕን ዝሰርሑ ዘለዉ ኣካላት እውን ነዚኦም እውን ተሓታትነት ክህሉ ብደንቢ ሒዚ ይምርምር እዩ ኣብዚ ፖሊስ ትግራይ ስለያ ናይ ሰራዊት ትግራይ ብሓደ ምንባብን ብሓደ ምስራሕን ንምጅማር እውን ኣብቲ መሪሕነት ናይ ሰራዊትን ናይ ፖሊስን ዝነዩ ኣካላት ከምኡ እውን እቲ ኣብ ታሕቲ ኮይኑ ዝሰርሕ ዘሎ ሂወቱ ኣብ ግንባር ትማልያው ኩናት ሎሚ ከዓ ነየ ኣብ ፀጥታ ኣብ ስለያ መሓውር ዝሰርሕ ዘሎ ኣብ ውሽጢ ትግራይ ኮይኑ ነኦም እውን ክብርን ብጣዕሚ ክብረለኒ ስለዚ ምስ ዚኣቶም ጀጋኑና ኮይና ንሕና ከዓ ነየ በቲ ዘለና ዓቕሚ ብደገ ዘለና እውን በቲ ማሕበራዊ ሚድያታት ነቲ ዝግብኦ ፀላኢና ይኹን ትምሳና ዘሎ ተፈታዊና እቲ ፅቡቅ ነገሩ ክመፅእ እንተሎ እውን ሓበሬታና ክነቅርበሉ እቲ ፀላኢና እውን 2-3 ግዜ ዝሓስበሉ ደረጃ በፅሒና ዘለና ኣብቲ ቀፃላይ ክትንትነ እያ ፅቡቅ ኣነ እውን ተወሰነ ከቕምጠላ እዚኣ ከምቲ ዓንተ ወይ ዝበልክዎ ተሓታትነት ይስፈን ኢልና ክንሓትት ከለና በብግዚኡ ክነልዕል ከለና እከለ ክሕተት ኣለዎ ካብ ዝብል ኢንተረስት ኣይኮነን ናይ ግሊ ኢንተረስት የብሉን መጀመርያ ንሃሉ እዩ ሰብ ኢንተረስት ክህሉ እዮም እዛ ክፍተት እዚኣ ተጠቂምናስ ዝኾነ ኣብ ዝኾነ ቦታ ደኾን ተብፅሓና እሞ ኣብ ዝኾነ ደረጃ ደኾን ተብፅሓና እሞ ንግልና ተጠቀምቲ ንኸውን ኢሎም ብጣዕሚ ሻለው ዝኾነት ርድኢት ዘላቶም ስለቲ ዝኒሄ ኩነታት ከምኡ ኢሎም ዝሓስቡ ኦፖርቹኒቲ እዩ እዚ ትግራይ ሕምስምስ ምባላ እሞ በዚ ሸሊኾ እዚ ክበፅሕ ዝብል ናይ ባዕሎም ጥራሕ ዝሓስቡ ዘለው እዚኣቶም ፅባሕን ጎተር ክብል ኢኹም ናይ ባዕልኹም መጀመርያ ግን ክንህሉ ኣለና ከይንህሉ ዝደልየና ፀላኢ ድኹዑ ኮንኩም ይተገልግልዎ ድኹዑ ከይረክብ ኣስተውዒልና ንኽይድ ኢልና ንኸዶ ዝነበርና ነዚ እዩ ስለዚ ፖሊስ ትግራይ ተሓሚሱ ማለት ፖሊስ ኣብ ውሽጡ ግዕዘ ነይርዎ ማለት እሞ ዝኾነ ሃሰስ ተበልናዮም ናብዚ ከይኸዱና ናብ ፀላኢ መሳርሒ ከይኾኑና ኢልካ እቲ ዋና ቤዝ ናይቱ ጅግንነት ህዝቢ ኮይኑ እንዳሃለወ ህዝቢ ክሕመስ ከሎሱ ኢልካ ምርኣይ ኣግባብ ኣይነበረን በሉ ደኣ ፖሊስ ትግራይ በሉ ደኣ ሰራዊት ትግራይ ንብሎ ዝነበርና ነዚዩ ነይሩ ሕዚ እቲ ተሓታትነት ምጅማሩ ብርግፅ ከም ዝበልካዮ መራሒ ፅቡቅ ክህሉ ከሎ ምስቱ ጅግና ህዝቢ ጅግና መራሒ ክርከብ ከሎ ፅቡቅ እዩ ትዕወት ብደንቢ ንቅድሚት ትሳገር ብዋናነት ግን ፖሊስ ትግራይ ፖሊስ ኮሚሽን ጥራሕ ዝምስገነሉ እንተይኮነስ ካብ ታሕትን ላዕሊ ዘሎ ኣብ ቅንዕቲ መንገዲ ዘሎ ሰብ ኣብ ቅንዕቲ መንገዲ ዘሎ ፖሊስ ኩሉ ዝምስገነሉ ይኸውን ፖሊስ ትግራይ ጀሚርዎ ምክንያቱ ኣብኡ ብኢሱ ስለ ዝነበረ ዋ ፖሊስ ትግራይ እኮ ናይ መቐለ ፖሊስ ኣዛዚ ዝነበረ ወዲ ሰራዊትን ምልሻን ፖሊስን ብሓደ ይጠመርሙ ናይ ሓባር ናይ ፀጥታ ሓይሊ ተባሂሉ ኣብ ምዕራብ ግንባር ኣብ ደቡብ ግንባር ኣብ ካሊእ ግንባር ዘሎ ናይ ፀጥታ ሓይሊ ተባሂሉ ኩሉ መዋቅር ፀጥታ ኣብ ሓደ ይኹን ይማእኸል ተባሂሉ ክዝረብ ከሎ አንድነት ዝበሃል ወዲ ነይሩ ረጊፁ ወፂኡ ስብሰባ ፖሊስ ኣዛዚ ነይሩ ናይ መቐለ ንምንታይ ከምኡ ወልካዮ ዝብሉ ካብ ኣሜሪካ እውን ቤተሰብ ነገር እዮም መስለኒ ደው ኢሎም ነይሮም እዮም ጌጋ እዩ ኣነ ኩሉ ግዜ ዝብሎ ሓወይ እውን እንተዝኾነው ኣይለቆን ኣነ ምክንያቱ ተዓዲ እንተተገልቢጣ ኩልና ኢና ክንግልበጥ እቲ ቁኑዕ መስመር ናይ ህዝቢ እቲ ቁኑዕ ሕቶ ናይ ህዝቢ ተግቢርካ እዩ ናብ ግልኻ ትኸይድ እቲ ናይ ግልኻ እውን ህዝቢ እንተይጎድአ ብቁኑዕ በትሕግዝ ፈቅደልካ ተዘይ ኮይኑ ኣንነት ናይ ግለሰባት ዝኾነ ሆሆ ዝብል መራሒ ብልዕሊኻ ስለ ዘሎ ናቱ ኣሚንካ ይኽየድን ስራሕ ዋላ ምልቃቕ እዩ ዝሓይሽ ኣብ ግዕዘኻ ምእታው ስለዚ ሕዚ ገይሮሞ ጀሚሮሞ ዝኒሄው ማለት እዩ ብዙሕ ርሑቕ ዝኸደ ይኮነን እቲ ምጅማር ግን ዓብይ ብሬክትሩ ስለ ዝኾነ ንዓና ነቱ ኣብ ውሽጢ ዝኒሄነት ብደገ ዘሎን ህዝቢ ተሓታትነት ምስፋን ፅቡቕ ጅማሮ ስለ ዝኾነ እዚ ክድነቑ እዩ ዝግባእ ፅቡቕ ካብ ኩሉን ላዕሊ ግን ኣነ ዝሕጎሰኒ እንታይ መስለካ እታ ናይ ተሓታትነት ሰነድ ምፅዳቃ እያ እታ ሰነድ ፀዲቓ ምስ ተባህለት ትማልን ብቅድሚ ትማልን ከም ዝበልናዮ ኩሉ ተሓታቲ ዝኾነ ጥፍኣ ጠጥፊአ ዝብል መባእ እንዳባ ገሪማ ዝበልዐስ ባዕሊ ይለፋለፍ ከም ዝበሃል ሊስት ኣውፅኦም እከለ ተሓቲትኩም ኣለኹም ኢሎም ንምንታይ እዮም ከምኡ ኢሎም ከምኡ ዝበሃል ሊስት ኣሎ ድዩለስ ሓቲተ ኣነ እግዚኣብሔር ምሕዳር እውን ሓቲተ ነቶም ይምልከቶም እዩ ዝብሎም ካልኦት እውን ሓቲተ ዋሊስት ዝወፀ የለን ገና እቲ ናይ ተሓታትነት ሰነድ ይፀዲቑ ኢሎም ሕዚ ብሙሎም ተመጥፊእና ዝብሉ
لك كان دافلت يوم زطفو نيروم أطفئهم مخانهم بديلهم مخانهم استفليتهم أكل بهالليست اسكع حزوة إلا يقر مكاي أي وصل أبوليسون كمو بوليس دحر حزي مسألة مسرح أي كالن مسألة أي سرحي تباهله بحق تقراي كفرديو بوتنا يتحطات النت حزوة إني خفردي مستباهل إن فرع رعيله فرع رعيله بقى بتنتنيلو قلقليو مبزحتو تمت كل زنبرة قنمت كل خوينو في السها وسلام كوينة حديرة مالت زي صبغيو عبي زين عيب انتاي قن كحزل لو هزبنا يمسلكا أو زيون تكتاتولنا قدها بناي تلفزيون فنوناون تكتاتولنا زلهم دادويت ميديا خلت تسنة دك على عناينا تعنتنا يسعد كان تعنتنا يسمرت تستاوسون يخو موسوم نستقبر عسل زخوانا تانا يسعد كان سلستا وجل زلوا سلستا ودابة زلوا ناي بوليتيكا ودبات زلوا فلايرات زصحف زلطف اما حبراو ميديا زلطف ابالوتات زلطف بريتس كعم غزاء زخيد عمص زسبخ تبل ناي حانت ودابة زلاتا ناي يسعد كان دحريوت ناي برخا زبل ناي يسعد كان دحريوت ناي دي دي ار زبل ناي يسعد كان يا زلاتا سند قالعنا نمستواس ذاكلي ካልአይቲ ታናይ ስምረት ናይ ሚዲያን ኮሙኒኬሽንን እንዳወጹ ዝልጥፉ 4 ኣብ ማሕበራዊ ሚዲያ ዝልጥፉ ኣብ መቐለ ጥራሕ 150 ኣብ ቲክቶክ 17 ዩቱበራት ዘተሓባብሩ ቶም ዩቱበራት እዮም ዘይዘርዘሩ ወንበር ዘተሓባብሩ 2 ዘለውዎ ሰራዊት ዝጸርፍ ህዝቢ ዝጸርፍ ውድብ ዝጸርፍ ግዜያዊ ምሕዳር ዝጸርፍ ጥራሕተ ይኮነስ ዓመጽ ዝሰብኽ أقالعنا هنا كلتين سندين تكبر زلوا حزي بوليس نزيئن نقيحي أبزيئن مصلاتي زحاور سوات ندال أخوم مسوم دا تدواولكم زيئن نخد قورو تداليكم زلوكم يلقاكم من مسوالة إيو حزي نقرس الميتاز الله جن أو إنها اللهو زبدلكم ون يكر تعدي الكاب عدغا مخاني زحيش تزوطه نحزي يسقاط لاخبر اللعزغئل نحزينا أبي حمد رينجر كخدن زغئل مبر صباح نقو حمد يخدن صباح نقو حمد يخبلع ترتر يقولون نمنتاي ناي باندا مودعتا وي مقابريو وي اسر بيتي لو مي رينجر نا ابي حمد تترف مرف نايتم مكلاكيا ناي قدم حاصيوم توكيسوم كمصلوم خوليوم صباح نقو كومبلاسين زبهاللو اسرات زخدنو بيچا نسا تخدين خنرينا ايتطراطرو زي انتاي بلا هاي لول زي قريصكم حازو نصبح خدلطفوا مبزحتهم تم اديس ابا زنيو كم لطيخولون بسرهم لطيخولون كسريو ويك قدروا يم كم بعلي مانه كم بعلم بزاس او كلامي تمهاره يغرمك من اسيم بلي عمم تبلي عم تريفهم صلاتي ي كم طرمبا اندانفحو توت يبلوا منيرهم تحرقن بلي عمم حزي يترفدو اوش تزلهم بدلنا نيرنا اينا لكم كتهرمو دغ وصيهم برخا وصيهم شفيتكم زلهم وانت ملسوا بهالي انا انتي حمد انتي تخدرنكم تملسوا صلاي يترفدن عهم نتمناتو نيكونن حمشت جنرالات نعدم حرا لاست ويك استاثروا سلازي حقزوا يكونن افتنا يتقراي كو غفابلو እንዳወሉ ጨፍጭፎም የምን ትግራዋይ ይትረፍደ ትግራዋይ ኮን ካን ትግራይ ጨፍጭፍ ካለ ይልኽ ምሕረካ አምሓራ ይኮይኑ ትግራይ ጨፍጭፍ ካለ ይዝወለውን አይማሐሩን ስለዚ አነ ዝብለኩም ተመለሱ እዩ ዓፋር ዘለኹም ተመለሱ ሓደ ወደ አንተ ይደውልለይ ካብ ዓፋር ለይቲ ምሸት እዩ አው ነይሩ ደውልለይ دحار كودات نيرم ززاروم زنبره قاليم ترديهم قاليم يتردونن كما يقرك عم وقت حلف تقاقين اينا مسينا تايو لكم زلون سمع ملنا عد هو العمخان من ريئه ملنا هم اي مثلا نيلو تقاقيهم بخبابه سليحهم ما زخود سواتون اللو قن بعد زبلني ازوز الله قن مبزحتو اندا تردو ايو فتهم صلاحهم علامة ابي احمد ايشوهون باشوه زبلنا يسألاتي عباهلا ኣብ ትግራይ ንምትርጓም ትግራዋይ ዝበሃል ዘይነብረላ ዘዋ ከም ዝደሊ ኣይትጠራጠሩ በዓልኩም እውን ትሰምዑ ኣለኹም ሓሽከሪና ናይ ብልጽግና ኢሉ ኣቦይ ዝበሃል ንጉስ ዝበሃል ነጊሩና ከም ዝወለ ዝሓለፈ ለና ነብረስ
حنتني كل شيء تعمل تبين مالتي أتنسات حلخ تقول لكم ما أكلاتكم نفلتكم هنا جيزة بعلى حل يأخذكم هنا تاتداول وازلكم أو قطقات كلكم نفلتنا ما نسمن كم زراخة مزز بيناهنا سلازي من مسمن كم زراخة نفلتنا كأوجن بقلت إيه سند حيزم مصيوم يبل برات سلازلات أو قارس يا خاون دحر بقلت إيه نحن حشاخر بلصقنا عينا يلونا يبل قال بقال يزارب زلو نقصكم يلونا يبل بقى أنا يبلصقنا سند حيزنا أنا يبلصقنا أجندة حيزنا إنا نقالس بقلت نحن حشاخر بلصقنا عينا يلونا يبل نمنتاي مسلوكم زي أحان تخصكمو نفتات قصلنا تبخن كلينا ميكي حشاخر بلصقنا إنا خبل كله نقص نتقراي بمصلقو وي أبي حمد بمفتاو وين تقالس سلازا أمانو اللي يكون لبي لكم كتسمع برخاز اللهمون نحن عتشاك جيرنا عندنا سوس سنة سلاز ترفنا إناس كأحزون سيلنا نقصل زلنا زي وصانا يو حدهم بوليتيكينياتات جزا جزيمي أبي أب دبي أمريكا أستراليا زجوزوب على سفا برهايو رويال فاميلي زنورو ليو زجزء زلو أسفا برها تعم خبارز بهال عد مالتي خبارز بهال كبابي صار كان حدا جزات راح يكون جزيو أمريكا كالوتهم بعل بينه أبي جزيهم بعل جيتاتشو أبي جيتاتشو سجنزبي يقولون بوا توساخو زي سرق جيتاتشو هاتفتف نديول هاتفتف راح يكون خالي وني هو جيتاتشو زرخبنا له جن عرينا صفف بيلنا خمسم انتان كن ريل ازي اني انت نتم بوليتيكينياتات ويزو بلهم زلوها نتم ابصراويت زنيوخه ناي ودن طرو اكاونت فتشو انا امينون سلاززاربني ايوصون كسمع زدلي زخون يكون ግለሰብ ግን ይምጻ ቃል በቃል ወደን ጥሩ ዝበለን ንነግረኩም ንንጉስ ወንቱ ምልኮታ ያ ንበረባራ ወንቱ ምልኮታ ያ ንባዕላ ሃፍቱ ኺረስ ወንቱ ምልኮቶም ያ نخالقتهم وانتم الكتوم يا قال بقال ودن طرز بلن بوا نحنا طروتانا وني داخلنا انت حممنا انت بلنا اشغار سلازخونه ገንዘብ بخافتي لنا خنحزي لنا اينا امبريل ابوي يزبلك قال بقال مالتي كسمع زدلي يمصا مالت ريكورد سلازخونه ناي خلت ساعتن قلنيو وقعنا قلنا ساسل فلتخص معكم غلي زي ايله او عدي تشاريتي لي جميره يبل أين سرحني لومني charity li جميرو نسر charities ni charity يكون جميرو charity li جميرس أين سرحني لومني دحري قاعة أرمتاتون دا غيروني أنا مسرت قوم يقول دويلة طيقة أرم 5 دويلة لهم وا توساقو دحر مستمسرة دا قالو مصيلهم كومزيبل بوانا نتقن ገንዘብን ስልጣንን የንወደን ጥሩ ሰዲደን ባዕል ዝበለኒ አነ ዝበልኩ ወይ ኮነ ባዕል ይልኒ ቃል በቃል ዝበለኒ ከሰምዕ ይደል እያ አነ ዝበለ ይምጻ ይደውለለይ ስልክኒ የቁም በታሕትናይ ሚዲያና ካሊ ሰብ ከልዕሎ ኽእሊ ግን ቆጸሮ ትሕዙ ጸገም የለን ባዕለይ ከስማዓኩም ከሰምዕ ዝደል ሓላፊ ይምጻ ሕዚ በረሃባራኺ سحبكم بريتوريا نخطحس غيركم نويانه يلو نحنا بريتوريا يكبر نبل مساكين سراويتنا بريتوريا يكبر يبل منغستنا هم يبل برهبارا خص تقراواي كوينو بريتوريا خطحسنا زدل يلو مخنيات نمنتا يمسلكم تقال سترديو وي كونن وي بوز فتح نجر سلو زل يكونن اي كونن تاونا عرمون تخفيلات لنا سحيبو بريتوريا اطحس بز منقد زي تواهيلو ቆቋሓት ሰራዊት ትግራይ የጣሐስዋ ነበር ከጥሕስ ተኸፊላት ተላ ዝወድ እዚ ማለት እዚ ትርጉሙን ዓይዘር ዳዕነትና ይወደን ጥሩ ክርኢ ከለኹ ድሕሪና ናብ ፍተሻ ኸድና ከምታ ቀደምና ከምዚኣ ዝበላ ክንረክብ ከለና ሚኪውን ዘልዕለን ዝነበረ እንታይ ተረፈ ቫሊዴት ንምግባር ከይድና ዘምፃናዮም ሪኢኹም ኢኹም ጉዳጉድ ክነምፅኢና ተወሰኑውን ዘምፃናዮም ኣለው እዮም ክነምፆም ኢና እንታይ በላ ሃይለበሉ ሚሊየንስ ቴንስ ኦፍ ሚሊየንስ ብውሕዱ ኢፍ ናት ሃንድረድስ ኦፍ ሚሊየንስ أو أكاونتهم كركبي أبناء بيتسوهم ويدقى كركبي أي تترات أرخنا أتوينا سلازي اتعلامة جنزب ودنترو
أكاونت ناي ودن ترو أكاونت ناي برهبارخي أكاونت ناي نجوز أكاونت ناي زودو ناي بعد صادق أن مملأ أنت زي كوينو بتحز تخيد زلا من قدس بعمس نهزو تقراي زموس قولو لو تصل زلا يكون حزي انتي راي وانجلنيا زسحبو مسيلو ومكو أب سلمتس حدا أب كل تحتنا أب كل تدق أنستيو أسيد في سيسوز غدا سلمت أتي حزام صديدهم وبعل عبد لهم أمسجين ناوزي أنا مسجين أيامي بعلي نكو أحسكم صدركم ومشفاتكم يدقفن أسيد في سيسو دق أنستيو تقراي زين السنة مسيلوز غدا جن حيسكم نناي نداس اللاسة بوليس مهابكم أزي مسجانا يقبعكم إلى مسجينه كبل عوام نعوم سفر لي باندينا لي أبو زي مصوي لهم مالتي نمتى ملسكم مو أتي حزي قال سموسي لو يخوي دزلهم مالتي لأنه ويني تو أقولني تحساس وانا تودي زنا قرنو ونتخكلي خبل دليه بزي درجة زين الردعيو كم زيلكم تتاليلكم زخوركم ممس السعنكم كنتات نامچاچوكم عدكم اتو أبزان كل تسلست معلتو قاس سان شو عتن سب متاو مرغاغيصنا اينا كالي ونا تسحابي يمصهم زل رغاغيصنا اينا لعلمي تمصيوم يوم كاب صلمتي ايوب بعلون كم زنغرن نبز حلفه ايوب زبال كافتم تمولس حدي العلمي تمصيوم حوحات يالي غاتيلو هافتم غلز بحال قال علو خلطف لطفي ري يلوخت مالي ناي ويان الاخويني مصيو دحر ناي ويان تلقو مسفصمه خيليلو مجمريا خملس كلغن تستاوسدو تزاراري من الله يناوزيون ميكي تايلو تلقون مفصام تلقو حيزوم زاتو سلازلو غليلو نعو لطيفونيو تلقوناتاتهم يحيزوم زاتوهم سيلوس ننو علو تتملسه تطرطار خوينو تقبلنت كيركبو وشتي تموليسي يخيب بحالي قوم يلن بدنب زصنعو من يزبل سلازلو او وشت سلازلو اي تسقو بدنب بزي درجه تردو ويخبل